ሰላም ዝኸበርኩም ተኸታተልቲ፣ ዜና ነቕርበልኩም። ሓረስቶት ክልል ትግራይ ብኣስገዳድን መስኖ ዝውዕል መዳበርያ ክዕድጉ ይግበር ከም ዘሎ ምንጭታትና ካብ ከተማ መቐለ ሓቢሮም። ኣብ ከባቢታት ከተማ መቐለ ዝርከብ ናይ መስኖ ሕርሻ ዝመሓደሩ ሓረስቶት ኣብ ዝመፅእ ወቅቲ ብስራሕቲ መስኖ ተዋፊሮም ክልምዑ እንተኮይኖም መጀመርያ መንግስቲ ካብ ዘዳለዎ መዳበርያ ክወስዱ ከም ዘለዎምን ነዚ ተቐቢሉ ኣይተግብርን ዝበለ እንተሎ ድማ መሬቱ ብምሕዳር ተመንጢሩ ንካልእ ክዕደል እዩ እናበሉ ኣብ ምፍራሕ ተጸሚዶም ከም ዝርከቡ ተፈሊጡ። ሓረስቶት ዋጋ መዳበርያ ልዕሊ ዓቕሞም ኮይኑ ብምህላው መዳበርያ ተጠቂሞም ዝዘርእዎ ዝራእቲ እንትኾነ እውን ብጀካ ኸንቱ ድኻምን ሃልክን ዋግኡ ካብ ምኽፋል ሓሊፉ ትርፊ ይረኽብሉ ብዘይምህላዎም ነዚ ብግምት እትዮም ከም ቀደሞም ሕርሻ መሬቶም ብዘይ መዳበርያ ክዘርእዎ ብዝመረፅሉ ዘለዉ ግዜ ቁኑዕ ሓሳቦም ሰማዕ እዝንስኢኑ ንሓደ ኹንታል መዳበርያ ብሕሳብ 1500 ብር ክዕድጉ ብኮራኮር መራሕቲ ስርዓት ወያን ተገዲዶም ካኣትዎ ይግበር ከም ዘሎ ንግዳያት መሰረት ገይሩ ዝበፅሐና ሓበሬታ ኣረዲኡ። ህዝባዊ ሓላፍነት ዘይስምዖም መራሕቲ መካይን ምክልኻል ሰራዊት ወያነ ኢህወደግ ኣብ ልዕሊ ስቪላት ሕብረተሰብ ሓደጋ የብፅሑ ከም ዘለዉ ካብ ከተማ ሕሞራ ዝበፅሐና ሓበሬታ ኣመልኪቱ። ብመሰረቲ ሓበሬታ ብዞዋስ ምዕራብ ትግራይ ከተማ ሕሞራ ሓንቲ ኦራል ዝዓይነታ ናይ ምክልኻል ሰራዊት ስርዓት ወያነ ኢህወደግ ዝኾነት መኪና ብሞተር ሳይክል ተሰቂሎም ናብ ስራሖም ዝጓዓዙ ኣብ ልዕሊ ዝነበሩ ክልተ ዜጋታትና ብዘብፅሓትሎም ሓደጋ ትወዲ ሽዑ ንሽዑ ህይወት ክሓልፍ እንከሎ እታ ምስኡ ዝነበረት ጓል ኣንስተይቲ ከዓ ብከቢድ ቆሲላ ሆስፒታል ከም ዝትርከብ ተገሊጹ። እታ ነዞም ዝጓዓዙ ዝነበሩ ክልተ ሰላማውያን ወገናት ሓደጋ ዘብፅሐት ኦራል ዝዓይነታ መኪና ዝመርሕ ዝነበረ ወታደር ሕጊ ትራፊክ ጥሒሱ ንዘብፅሖ ናይ ሞትን መቁሰልትን ተሓታት ክኸውን ኣለዎ ብምባል ነበርቲ ከተማ ሕሞራ ሕቶ የቕርቡ ከም ዘለዉ ካብታ ከተማ ዝተረኸበ ሓበሬታ ኣረዲኡ። ኣብ ወልቃይት ንዝርከብ ሽኮር ፋብሪካ መስርሒ ተባሂሉ ዝተላእኸ ንብረት ኣብቲ ቦታ ከይበፅሐ ይጠፋእ ከም ዘሎ ምንጭታትና ሓቢሮም። ብመሰረቲ ሓበሬታ ብወልቃይት ንዝስራሕ ዘሎ ሽኮር ፋብሪካ መስርሒ ክውዕል ተባሂሉ ብክልተ መካይን ዝተፃዕነ ተንዲኖ ስሚንቶን ጠዋሉን ኣብ መዓሉ ከይወዓለ ንውልቀ ነጋዶ ክሽየጥ ይግበር ስለ ዘሎም ህዝቢ መረረቶም ምግላፅ ከም ዝርከብ ትበፅሐና ሓበሬታ ገሊጹ። እታ ብኮድ 3 ቁፅሪ ሰሌዳ ባዶባዶ 529 ኣማ ዝኾነት መኪና ምስ ተሰሓቢታ ፅዕናቶ ዝነበረት ተንዲኖን ስሚንቶን ብ9 መስከረም 2006 ዓ.ም ኣብ ከተማ ባህር ዳር መኻዚኖ እንዳ ኣይተ መንግስቱ ምሳራጋፍቶ ከምዘይተተሓዘትን እታ ካልአይቲ ብኮድ 3 ቁፅሪ ሰሌዳ 13045 ኢቲ እትፍለጥ ናይ ፅዕነት መኪና ድማ ፅዒናቶ ዝነበረት ጠዋል ውብ ከተማ ባህር ዳር ኣብ ዝርከብ እንዳ ኣይተ ገረክኤል መኻዚኖ 9 መስከረም 2006 ዓ.ም ተራግፎ ዝነበረትሉ እዋን ብምትሕባር ህዝቢ ኢድ ብኢድ ከም ዝተታሓዘት ካብ ከተማ ባህር ዳር ዝበፅሐና ሓበሬታ ወሲኹ ኣረዲኡ። ከም ዝፍለጥ ኣብ ዝሓለፈ ኣዋርሒ ንምህነፅ ፋብሪካ ሽኮር ወልቃይት እናተባሃለ ዝጓዓዝ ዝነበረት ኒኖን ስሚንቶን ኣብ ከተማ ባህር ዳር ንውልቀ ነጋዶ ብኣካይቲ ስራሕቲ ፋብሪካ ክሽየጥ በተደጋጋሚ ከም ዝተረኸበ ብዜናና ፈኒና ምንባርና ይዝከር። ስርዓት ወያነ ኢህወደግ ዕድመ ስልጣንን ምውሓስ ክብል ንመምህራን ሙያዊ ስነ ምግባር ካብ ዘፍቅደሎም ወፃኢ ንተምሃሮኦም ክስልዩ ስልጠና ከም ዝሃበ ተሓቢሩ። ኣብ ክልል ኣምሓራ ዞባኣዊ ንዝርከቡ መምህራን ዓቕሚ ምዕበይ ስልጠና ክትወስዱ ተባሂሎም ካብ 7 መስከረም ክሳብ 12 መስከረም 2006 ዓ.ም ኣብ ዘካየድዎ ስልጠና ኣብ ኩለን ኣብያተ ትምህርቲ ብኣኽረርቲ እስልምናን ካልኦት ተመሳሰልትን ተቃውሞታት ብተምሃሮ ከይላዓል ክትትል ክግበረሎም ብሽሞኛታት ስርዓት ወያነ ኢህወደግ ስልጠና ከም ዝተዋሃቦም ካብቲ ቦታ ዝበፅሐና ሓበሬታ ኣረዲኡ። ካብቲ ዞባ ከይወፃና ካብ ቻግኒ ናብ ኣዲስ ኣበባ ዝወስድ መስመት ፅርግያን ካብ 9 መስከረም 2006 ዓ.ም ተትሒዙ ኣገልግሎት ካብ መሃብ ጠጠው ኣቢሉ ከም ዝርከብ ዝገለፀት ሓበሬታ ከም ሳዕበይኒ ከዓ በቲ መስመር ካብ እናብና ተንቀሳቐሱ ስራሕቶም ዘሳልጡ ዝነበሩ ነጋዶን ሰዋና መኻይንን ፍታሕ ስኢኖም ካብ ዕለታዊ ስራሕቶም ተኣጓጉሎም ንዘይተደለየ ክሳራ ተሳጢሖም ከም ዝርከቡ ካብቲ ከባቢ ዝተረኸበ ሓበሬታ ኣረዲኡ። እምበኣርከ ዝኸበርኩም ተኸታተልቲ ንሎም ዝነብሩና ዜናታት ኣብዚ ንፍፅም። ሰላም።